عزوز سلامتنا نبصحكم كبراتن تختاتل إريتريان ميديا نيتورك نساعة زيزة دالنايو زيناتات وشتن وصان إنه بقدام النتار استاذ زينا أب نوزوبا غردت حوسي كتمات صورنان أب نوزوبا علا برعدن تسقومات وغنات لعلي 444 شح نقفة حجز تواهيبو أب هبرو صعدا شفنا كتابة محراسنا بتكالات عنا عبيد أمزجيبوم أب نوزوبا رعتا كونتات انساتات صبو كمزلو تحبيروم أزبي نوزوبا نقفة أب ممكات ورا رامبتا زقبرو مكتتال عبقده كمزنبرو كحبرن كله أب نوزوبا قولج أب زرقت الزكايد مكتتالات كحيل تاوعيد قريبوم أب مكلخال كورونا فيروس هجرات أفريقيا تخطلوا بوليسي عبترا تتساويتوم زيت السلام مأكلاي مبراق برابر قبطي يوردانوس فرنسان جرمانن تسويعان منيسترات قدايات وصايا روسيان إيرانن أبستفلالي قدايات زتكورة زت أكايدوم حيلا إير روسيا أبكلا إير هاجرو كمز غرباز تغسن نفرتو كأمريكا عجيتو كمز ملسن حبيروم أب مونغو منغستي أفغانستانن طالبانن زكايد عدكاو قجد كمز وسخ تحبيروم نابشودن زقبر زخون عينت مقشتات فقود مخانو منستر قدايات وصاي أوستريا قليسوم ندحنا تتصانات حدقنيا زخونو متصاوتو أقحو كاب عداقاتات كمز سحبو تفليتوم زرزرات زينا سلامتنا تقبلوا كبرات تختاتلتي إريتريان ميديا نيتورك زيناتات وشت هاجر حيزلكم قريبا لخو سناي مكتتال حزبين زوبا نقفة أب ممكات وراران بتأز جبرو مكتتال عب جدا 5 نبرو كحبرن كله أب زوبا جولج أب زرعت زكاد مكتتال كحيل تعويت قريبو حزبين زوبا نقفة كاب زوبا عن سبب زوبا فعبتن نارونا بيلو نبتن زوبا نزاعتوا إسلام بتأز جبرو مكتتال أب ممكاتو عب جدا 5 نبرو تحبيرو بمسرة حبريته حلاف بتحفة منستر حرشة بن زوبا نقفة أتو محمد صالح محمد علي أقدموا بقوع كرم مدلوات تجيرو سلازت أنحة موياوين بزتخيرنا من قطة أرسراح إسلام بتا أبزر رأتي يخون هبت جرب المجهجان حاسيا كيورده باقا كم زتفق جليتهم أما حدار نوزوبا نقفة أتو يعقوب إدريس بوغانو مثل نوزوبا نقفة أبزداوان نوزوباتات تريوان بتا جنافتي مسلزيت أفا كتعلم الكتتال يجبر كم زلو أبريهم بخال وجن ابن زوبا جولج ابتصفو درجة زبط حزر رأتي أبقفو أكساب زعاتو حرصوت كبالعتنان بتان كتنقعون مكتتالون كحيلون متحساسب قريبهم لو ما عمت ابتنو زوبا كابناي عمز سفح مريت كم تزرقه تبوزنا بسلز رخبه دما دارقا بملو ابتصفو مدرخ كم زلو اما حدرتن كإلاتات حرشان حبيرام اما حدر نوزوبا جولج اتو دسي زرق ماريان بوغنو اب قربا بتسي زوباتاتن حقراتن زتخسته وراران بتا حدقو قنا سلزي تقنطته نفسو كف حرستا بحرشو قصالي كوللاتاتن مكتتالن كغبر زسكفتر يوم زعزب دما قلطف حبريتا كم حلالف تصويعهم وراران بتان ممكات بقولج نقطة قيمو زدل مسارحيتات تواريدو نحرس صوتن أبالات حيلتات مكلخالن سلطاناتات كم توهب زحبرة حلاف بيت صحفة منستر حرشة ابن زوبا قولج أتو قبر هيوت بيانه بوغنو زاقيت جن زخوانة زسكفتر يو كم زي لا أرقاقيتهم أب هبروت عدا شفنا كتابة محراسة بتكالات عنان عبيتا مزجيبو أب زوبا عن سبا من محدار كباب هبروت عدات أن حبرة السبن موحاس كايد بزيت أن حقوس قواساتن إن معبلة بزمته أقلقلوت عنان شفنا كتابة 950 تاويت أقلقلوت كنك من دحرن حرسي 900 تاويت محراسة بتكالات عنان دما 950 تاويت بتيحهم أقدمهم وطاعتن نفس طراتن كاب هابرو صعدان بحوس ختمه عاريتاي تيرم كخدو امونغو صقامات يغانفو منبارو زتقاسو نبرتي اما اكل عدو مدبرت عنا دحر مخفاتا غنا مسرتاوي اغلغلوت حكمنا بقربا كرخبو بمخالهم زنبروم صقامات كمتقالله غليصم حلافتا مدبرت عنا أبزهابو حبريتا أبرأس تزوهاب أقلقلوتات أبقداسن تريت أكبابن مكلخال حماماتن كتالي قوسقواسات سلزكايد تريوتا محلالفت حمامات بحافشة عصود ما بفلاي أزيو كمزنكي حبيرو مدبرت عنا هابرو تعدان نبرتي من محدارات كبابي هابرو تعدا مزرتن هابرو تقليمن كمون نقبقب لابان كابون أقلقلوت تهب
ኣብ ንኡ ዞባ ኣራዕታ ኩነታት እንስሳታት ጽቡቕ ከም ዘሎ ተሓቢሩ ኣብ ንኡ ዞባ ኣራዕታ ብዘሎ ህጡር ክራማት ጥሪት እኹል ሰዓርን ማይን ረኺበን ኣብ ጽቡቕ ኩነታት ከም ዘለዋ ሞያውያን ሕርሻን ነበርትን ሓቢሮም ኣመሓዳርቲ ንኡ ዞባ ኣቶ ሃብታብ ገብረ ብወገኑ ኣብ መላእቲ ንኡ ዞባ ብዝወቕዐ 339 ሚሊሜትር ዝዓቐኑ ዝናብን ብዝወረደ ወሓይዝን ተሓጊጹ መግሃጫታትን ሃብቲ ገረብን ጽቡቕ ከም ዝለምዐ ጥሪት ድማ ብቐረባ እኹል ዝብላዕን ዝስተን ከም ዝረኸባ ገሊጾም ንጥዕናን ብዝምልከት እውን ብሞያውያን ሕርሻ ምክትታል ከም ዝግበረለን ዝጠቐሰ ኣቶ ሃብታብ ምህርተን ኣብቲ ንኡ ዞባ ብሓፈሻ ኣብ ሓውሲ ከተማ ጢዖ ድማ ብፍላይ ጠለባት ህዝቢ ኣብ ምምላእ ዓብ ኣስተዋጽኦ ይገብር ከም ዘሎ ኣፍሊጦም ኣብቲ ንኡ ዞባ ብብዝሒ ዝርከባ ጥሪት ኣግማልን ጠለበጊዕን ክኾናን ከለዋ ቅድሚ ሕጂ ብውሕድ ቁፅሪ ዝነበረን ከብቲ ኣብዚ ግዜ እዚ ይስስና ከም ዘለዋ ዝጠቐሱ ወነንቲ ጥሪት ብወገኖም እቲ ኩነታት ንዕኦምን ካብ ሃልኪ ኣድሒንዎም ከም ዘሎ ሓቢሮም ብኻልእ ወገን ኣብቲ ከባቢ ዝረኣያ ከም ሰገን ጠለበዱን ኢራብን ቁፅረን እናሰሰነ ይመጽእ ከም ዘሎ እቲ ዝበፅሓና ሓበሬታ ብተወሳኺ ኣፍሊጦም ኣብ ንኡ ዞባ ኣቁርደት ሓውሲ ከተማ ጸውሮናን ኣብ ንኡ ዞባ ዒላ በርዒድን ንጽጉማት ወገናት ልዕሊ 444,000 ናቕፋ ሓገዝ ተዋሂቡ ኣብ ዝተፈላለየ ከባቢታት ንኡ ዞባ ኣቁርደትን ሓውሲ ከተማ ጸውሮናን ንጽጉማት ወገናት ገንዘባውን ዓይነታውን ሓገዝ ተበርኪቶም ብመሰረት ዝበፅሓና ሓበሬታ እቲ ሓገዝ ኣብ ንኡ ዞባ ኣቁርደት ነበርቲ ምምሕዳራት ከባቢ ባዶ 1ን ባዶ 3ን ከምኡውን ሃገራዊ ማሕበር ሓርበኛታት ስንኩላን ኩናት ዘበርከትዎ ኮይኑ ብድምር 70.5 ኩንታል እኽልን 7,455 ናቕፋን ከም ዘጠቓልል ተፈሊጡ ኣብ ሓውሲ ከተማ ጸውሮና ድማ ብምትሕብባር ምምሕዳር ንኡ ዞባ ጸውሮናን ማሕበር ደናግል ኣርሰለኒ ጸውሮናን ካቶሊካዊት ቤተክርስትያን ሰባኻ ሰገኔትን ንሚእቲ ጽጉማትን ስንኩላንን ዝውዕል 60 ኩንታል እኽሊ 2 ኩንታል ዓደስን 125 ሊትሮ ዘይትን ሓገዝ ተዓዲሎም ኣብ ንኡ ዞባ ዒላ በርዒድ ንጽጉማት ስድራ ቤታት ልዕሊ 444,000 ናቕፋ ሓገዝ ተመቃሪሑ ኣብ ምክልኻል ኮሮና ቫይረስ ሃገራት ኣፍሪካ ዝተኸተሎ ፖሊሲ ዓብዪ ተራ ተፃዊቱ መልከፍቲ ኮሮና ቫይረስ ካብ ወርሒ መጋቢት 2020 ኣብ ኣፍሪካ ከም ዝተረኣየ ይፍለጥ እዩ ኣብ ኣህጉርና ኣፍሪካ ክሳብ ሕጂ 1.4 ሚልዮን ሰባት በቲ ቫይረስ ክተሓዙ እንከለዉ ካልኦት 34,000 ድማ ብሰንኪ ዝሕማም እዚ ሞይቶም ኣለዉ እዚ ምስ ካልኦት ሃገራት ኤሮፓ ኤስያን ኣሜሪካን ክነፃፀር እንከሎ ኣዝዩ ትሑት ከም ዝኾነ ተገሊጹ ዳይሬክተር ማእከል ምክልኻልን ምቁፅጻርን ሕማማት ኣፍሪካ ዶክተር ጆን ኬንጋሶንግ እቲ ቁፅሪ ክውሕደሉ ዝኽኣለ ቀንዲ ምኽንያት ሃገራት ኣፍሪካ እቲ ለበዳ ኣብ ዝተሓተ ደረጃ እንከሎ እኹል ጥንቃቐ ስለ ዝገበራ ምዃኑ ገሊጹ እቲ ማእከል ናይ 55 ሃገራት ሕብረት ኣፍሪካ ዝጠርነፈ ክኸውን እንከሎ ኣብቲ ልዕሊ 1 ቢልዮን ህዝቢ ዘለዎ ኣህጉርና ኣፍሪካ ካብ ዓለም 5 ሚእታዊት ካብቶም ብኮሮና ቫይረስ ዝተለኽፉ ከምኡውን 3.6 ሚእታዊት ካብቶም ብሰንኪ ቫይረስ ዝሞቱ ካብዚ ኣህጉር ምዃኖም ዶክተር ጆን ይሕብር እቲ ኣብ ኣፍሪካ እኹል መርመራ ስለ ዝተገብረ እቲ ቁፅሪ ሓቂ ኣይኮነን ዝብል ርእይቶ ድማ ጉጉይ ከም ዝኾነ ጠቒሱ ዶክተር ጆን ኣፍሪካ ክንድቲ ካልኦት ኣህጉራት ዝገበርኦ መርመራ ዘይገበረት ክትከውን ትኽእል እያ እንተኾነ ከምቲ ኣብ ካልኦት ኣህጉራት ዝረአ ኣብ ጎዳናታት ሰብ ኣይሞተናን ጃምላዊ መቓብር ኣይኳዓትናን ብምባል ሃገራት ኣፍሪካ እቲ ለበዳ ኣብ ዝተሓተ ደረጃ እንከሎ ተሪር ስጉምትታት ክወስዳ ከም ዝጀመራን ናቱ መርኣያ ድማ ቁፅሪ መልከፍትን ሞትን ከም ዝነከየ ሓቢሩ ኣብ ፍታሕ ምምስራት ክልተ ሉዓላውያን ሃገራት ዘተኮረ ዘተ ሰላም ማእከላይ ምብራቕ ዳግማይ ክበጋገስ ግብፂ ዮርዳኖስ ፈረንሳን ጀርመንን ፀዊዐን 4 ሃገራት ትማሊ 24 መስከረም ኣብ ዮርዳኖስ ኣብ ዘካየድኦ ናይ ደረጃ ሚኒስትራት ጉዳያት ወፃኢ ርክብ ፍታሕ ምምስራት ክልተ ሉዓላውያን ሃገራት እቲ እንኮ ኣማራፂ ንሰላማዊ መዕለቢ ግጭት እስራኤልን ፍልስጤምን ምዃኑ ብምጥቃስ ዳግማይ ክበጋገስ ግዜ ዝጠልቦ ምዃኑ ኣነፂራን ኣብቲ ሚኒስትራት ጉዳያት ወፃኢ ዮርዳኖስ ግብፅን ፈረንሳን በኣካል ጀርመናዊ መዘንኦም ድማ ብማንዛዊ መዳይ ዝተሳተፎ ርክብ ዘተ ሰላም ማእከላይ ምብራቕ ዳግማይ ንምብርባር ክውሰድ ኣብ ዘለዎ ስጉምትታትን ሁሉ ኩነታት ዞባን ዘድሃበ ዝርብ ከም ተኻየደ ተሓቢሩ ኣብ ዝተገብረ ሓበራዊ ጋዜጣዊ መግለፂ ሚኒስተር ጉዳያት ወፃኢ ዮርዳኖስ ኣይመን ኣል ሰፋዲ ግጭት እስራኤልን ፍልስጤምን ኣብ ምምስራት ክልተ ሉዓላውያን ሃገራት ዝተመርኮሰ ፍታሕ ከይረኸበ ኣጠቓላልን ዘላቕን ሰላም ክወሓስ ከም ዘይክእል ኣረዲዩ ሚኒስተር ጉዳያት ወፃኢ ፈረንሳ ብወገኑን ነቲ ብዮርዳኖስ ተዋህበ መግለፂ ብምድጋፍ እስራኤልን ፍልስጤምን ንዘተ ቁርብነትን ከረጋግፃ ብምፅዋዕ ንዑ ንምድጋፍ ካብኦም ዝሕተት ንምምላእ ንዘሎ ቁርብነት ኣረጋጊፁ ብዘይካዚ እቶም ላዕለዎት ዲፕሎማስኛታት እስራኤል ዝምድና ምስ ሕቡራት ኢማራት ዓረብን ባሕሬንን ናብ ንቡር ንምምላስ ብመንጎኝነት ኣሜሪካ ዝተበፅሐ ስምዕ ዘለዎም ደገፍ ገሊፆም
ኣብ መንጎ ሰራዊት መንግስቲ ኣፍጋኒስታንን ጉጅለ ጣሊባንን ዝካየድ ዕጥቃዊ ግጭት ብምውሳኹ ዘላቒ ሰላም ንምምጻእ ተበጋጊሱ ዘሎ ዘተ ሰላም ከይዝረግ ዘስግእ ኮይኑ ከም ዘሎ ምስቲ ጉዳይ ቅርበት ዘሎም ተንተንቲ ኣጠንቂቖም። እዚ ዝተጠቕሰ ኣብ ሰሙን እዚ ጥራይ ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቓት ጣሊባንን ብዝተኻየደ ግጭት ካብ ክልቲኦም ወገናት ልዕሊ 120 ሰባት ከም ተቐትሉን ዓሰርተታት ከም ዝቆሰሉን ኣብ ዝቃላሓሉ ዘሎ እዩ። ብመሰረት ጸብጻባት ብ24 መስከረም ጉጅለ ጣሊባን ኣብ ዞባ ፓክቲካ ኣብ ልዕሊ ዝርከብ ወተሃደራዊ ማዓስከር ሰራዊት ኣፍጋኒስታን ብዘካየዶ መጥካዕቲ 65 ኣባላት ጣሊባንን 3 ኣባላት ጸጥታ ኣፍጋኒስታንን ከም ተቐትሉ ተሓቢሩ። ብተመሳሳሊ ብ23 መስከረም ጉጅለ ጣሊባን ኣብ ዞባ ኡርዝንጋ ኣብ ልዕሊ ዝርከብ መፈተሺ ነቑጣ ሓይልታት ጸጥታ ኣፍጋኒስታን ብዘካየዶ መጥካዕቲ 28 ኣባላት ጸጥታ ኣፍጋኒስታን ከም ተቐትሉ ተገሊጹ። ብ20 መስከረም እውን ኣብቲ ዞባ ኣብ ልዕሊ ዝርከብ ካልእ መፈተሺ ነቑጣ ብዝተኻየደ መጥካዕቲ ብውሕዱ 24 ኣባላት ጸጥታ መንግስቲ ከም ተቐትሉ ዝጠቐሱ ጸብጻባት እቲ ዕጡቕ ጉጅለ ምንቅስቓሳቱ ኣሕይሉ ምህላው የረድኡ። ምዝያድ ናይቲ ግጭት 19 ዓመታት ንዘቑፀረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ ዝሓለፈ 12 መስከረም ኣብ መንጎ ክልቲኦም ዝተበጋገሰ ዘተ ሰላም ኣፍጋኒስታን እወታዊ ውፅኢት ክርከቦ ተነቢሩ ንዘሎ ተስፋ ከየቕህሞ ዘስግእ ኮይኑ ምህላው እዮም ምስቲ ጉዳይ ቅርበት ዘሎም ተንተንቲ ዝሕብሩ። መንግስቲ ኣፍጋኒስታን ከም ቅድመ ኩነት ንምብግጋስ ዘተ ሰላም ኣፍጋኒስታን ነፃ ካብ ዝለቐቖም ልዕሊ 5,000 ኣባላት ጣሊባን እቶም ዝበዝሑ ዳግማይ ናብ መሳርዕቲ ጉጅለ ብምጽምባር ከም ዝዓጠቑ እዩ ዝኸስስ ዘሎ። ሓይሊ ኣየር ሩስያ ብ23 መስከረም ናብ ክልል ኣየር ሃገሩ ከም ዝቐረባ ንዝጠቐሰን 2 ነፈርቲ ውግእ ኣሜሪካ ዓጊቱ ከም ዝመለሰ ሓቢሩ። እቲ ኣብ ከባቢ ክልል ኣየር ጸሊም ባሕሪ ዝተወስደ ስጉምቲ ውሑስ ምንባሩ ዝጠቐሰት ሚኒስትሪ ኣሜሪካ ኣብቲ ከባቢ ትገብሮ ንዘላ ተደጋጋሚ በረራታት ኮኒኑ። ሩስያ ኣብ ዝሓለፈ ወርሒ ነሓሰ እውን ኣብ ክልል ኣየራ ከም ዝቐረባ ንዝገለጸተን ነፈርቲ ኣሜሪካ ኣኳሊማ ከም ዝመለሰት ምሕባራ ይዝከር። ሚኒስትሪ ምክልኻል ሩስያ ነፈርቲ ኪዳን ሰሜን ኣትላንቲክ ኔቶ ኣብ ምዕራባዊ ክልል ኣየር ሃገሩ ተኽታኺ ዝኾነ በረራታት ከም ዘካየዳ ክኸስስ ጸኒሑ እዩ። ሚኒስተር ጉዳያት ወፃኢ ኢራን መሐመድ ጃቫድ ዛሪፍ ሩስያን ቻይናን ኒውክሌሳዊ ስምምዕ ኢራን ንምውሓስ ንዘካየድኦ ዘለዋ ጻዕሪ ሞጊሱ። እቲ ኢራናዊ ሚኒስተር ትማሊ 24 መስከረም ኣብ ከተማ ሞስኮ ምስ ሩስያዊ መዘንኡ ሰርጌይ ላቭሮቭ ዘካየዶ ርክብ ሞገሱ ገሊጹ። ሩስያን ቻይናን እገዳታት ኢራን ክለዓል ከቕርብኦ ዝጸንሐ ተደጋጋሚ ጻውዒት ኣገዳስነቱ ዕዙዝ ምንባሩ ዝገለጸ ሚኒስተር ዛሪፍ እቲ ጻዕሪ ክቕጽል ጸዊዑ ኣሎ። ኣሜሪካ ኣብ 2015 ካብ ዝተበጽሐ ኒውክሌሳዊ ስምምዕ ኢራን ድሕሪ ምስሓባ ኣብ ልዕሊ እታ ሃገር ተደጋጋሚ እገዳታት ከተጽድቕ ከም ዝጸንሐት ይግለጽ። ብዘይካዚ ኣሜሪካ ድሕሪ እቲ ስምምዕ ዝተላዕለ እገዳታት ኢራን ደጊሙ ክጸንዕ በይናዊ ስጉምቲ ብምውሳድ ከም ዝኣወጀት ይፍለጥ። እቲ ውሳነ ካብ ማሕበረሰብ ዓለም ተቃውሞ ይገጥሞ ከም ዘሎ እዩ ዝጥቀስ። እዚ ከምዚ ኢሉ እንከሎ ሚኒስትራት ጉዳያት ወፃኢ ሩስያን ኢራንን ኣብ ምድንፋዕ ዲፕሎማስያውን ቁጠባውን ዝምድናታት ሃገራቶም ኣተኪሮም ከም ተዘራረቡ ማዕከናት ዜና ቃልሐን። ክልቲኦም ሚኒስትራት ኣብ ጉዳይ ዞባ ማእከላይ ምብራቅ ከምኡውን ጉዳይ ኣፍጋኒስታን እውን ከም ዝዘተዩ እተን ማዕከናት ዜና ብተወሳኺ ፍሊጠን። ናብ ሽወደን ዝግበር ዝኾነ ዓይነት መገሻታት ፍቑድ ምዃኑ ወፃኢ ጉዳያት ኣውስትርያ ገሊጹ። ኣቐድም ኣቢሉ ሃገር ኣውስትርያ ብሰንኪ ምስፍሕፋሕ ለበዳ ኮሮና ኣብ ልዕሊ ሽወደን ናይ መገሻታት ቀይዲ ገይራ መንባራ ይዝከር። ብኻልእ ወገን ሚኒስትሪ ጉዳያት ወፃኢ ኣውስትርያ ናብ ርእሰ ከተማ ቼክ ዝኾነት ብራገን ከተማ ፓሪስ ትርከቦም ምምሕዳራት ኢልዶ ፍራንስ ዝግበር መገሻታት ፍቑድ ከም ዘይኮነ ሓቢሩ። ምስፍሕፋሕ ለበዳ ኮሮና ቫይረስ ኣብ ኣውስትርያ ንኻልኣይ ግዜ ይቀላቐል ብምህላው ቅድሚ 2 ሰሙን ቻንስለር ሴቤስቲያ ኮርቴዝ ምሕባሩ ይዝከር። ቅልውላው ኮሮና ቫይረስ ካብ ዝጅምር ኣብ ኣውስትርያ ኣስታት 780 ሰባት ከም ዝሞቱ ይፍለጥ። ንድሕነት ህጻናት ሓደገኛ ዝኾኑ መጻወቲ ኣቑሑ ካብ ዕዳጋታት ከም ዝሰሓቡ ተፈሊጡ። ን15 ዓይነት ጸወታታት ትሕቲ 3 ዓመት ዝኾኑ ህጻናት መጻወቲ ኣቑሑ ድሕሪ ምምርማር 4 መጻወቲ ህጻናት ንድሕነት ህጻናት ኣብ ሓደጋ ዘእትዉ ምዃኖም ተረጋጊጹሎም። መካይን ሰናዱቕ ናይ ሙዚቃ ዘለዎ ምስሊ እንስሳታት ሓደ ካብ ገጸ ባህርያት ፊልምታት ዲዝኒ ዝለበሰ መጻወቲ ዓንኬላዊ መጻወቲታት ዝኣመሰሉ ካብ ዕዳጋታት ክእለዩ ምዃኖም ተፈሊጡሎም። እዞም መጻወቲ ኣቑሑ ብቐሊሉ ኣብ ኣፍ ህጻናት ክኣትዉ ስለ ዝኽእሉ ምስርናቕን ሕፅረት ምስትንፋስን ከስዕቡ ከም ዝኽእሉ ተገሊጹሎም። እዞም ከምዚ ዓይነት መጻወቲ ኣቑሑ መብዛሕትኡ እዋናት ኣብተን ናይ ህጻናት መጻወቲ ኣቑሑ ክሽየጠለን ዝተፈቕደ ቦታታት ስለ ዝሽየጥ ወለዲ ዕድጊ ኣብ ዝፍጽሙሉ እዋናት ዝግባእ ጥንቃቐ ክገብሩ ከም ዝግባእ እውን ተሓቢሩሎም።